Buongiorno, gentili ascoltatori e ascoltatrici di Horn of Africa. Siamo qui con voi stamattina con un nostro ospite eccezionale, lo vorrei chiamare, perché è una persona veramente che sta facendo uno sforzo, un miracolo per impostare un lavoro in agricoltura e riportare i prodotti tipici eritrei in Italia. E ha già cominciato, ha preso in affitto un terreno, ha già cominciato a lavorare ed è a buon punto. Questa persona si chiama Yemane Wolde Gabriel. È un partigiano che ha offerto la sua vita per la liberazione dell'Eritrea dall'occupazione militare etiopica dell'imperatore Haile Selassie. È inutile tornare indietro, lo sapete che l'Eritrea è stata relegata all'Etiopia dalle forze potenti dopo la seconda guerra mondiale. Era uno Stato piccolo che doveva avere la sua autonomia politica, tanto per essere un po' chiari anche per i primi ascoltatori, perché la storia dell'Italia, delle sue occupazioni in Africa, non se ne parla qui. C'è un motivo, un accordo tacito di tutte le forze politiche, perché si vuole celare, insomma, la storia del fascismo anche che è stato effettuato nel nostro paese, anche qui in Italia, e quindi, tralasciando questa storia, comunque l'Eritrea, ecco, era stata relegata e il popolo eritreo ha lottato e Yemane ha fatto parte di questa lotta. Ecco. Ha perso in questa lotta Yemane una gamba sinistra che ha una ortopedia e la mano sinistra anche è inagibile e in più è affetto da una grave patologia, si chiama linfoma, ancora è in cura. È arrivato infatti in Italia per le cure mediche e nonostante la sua invalidità si è deciso a lavorare nell'agricoltura, un lavoro pesante, per produrre per prima il taf e il peperoncino. E questo lui ha portato l'esemplare per la semina dal paese, dall'Eritrea stesso. Ha seminato, ha raccolto il suo primo frutto. Yemane non ha nessun capitale per iniziare, ma è spinto dalla grande voglia per realizzare il suo sogno, coinvolgendo le persone di buona volontà. Yemane infatti ha trovato persone di buona volontà, di buon cuore li chiamo, e li voglio in questa nostra trasmissione ringraziarli. Sono due persone eccezionali. Il popolo italiano è un popolo di cuore, uno dei quali è il signor Rosario Esposito, che ho avuto il piacere di conoscerlo telefonicamente ieri, è di origine napoletana, ma è residente a Roma. M'ha detto che è un restauratore edile ed egli ha dedicato e sta dedicando il suo tempo prezioso nel percorso di lavoro di Yemane. Ed è per la prossima volta, lo spero che possa presentarsi, perché ora mi ha spiegato anche il motivo, il suo impedimento a non essere presente qua. Però avremmo avuto piacere che fosse presente in questa nostra trasmissione. La seconda persona è il dottor Annibale Gozzi, un agronomo, un dottore in agronomia, che sta cercando, m'ha detto, di fargli avere anche del terreno di agricoltura e tante altre per agevolare, insomma, questo percorso di Yemane. Come vi ho detto, questi due signori, anche il signor il dottor Annibale Gozzi, non ha potuto partecipare alla prossima trasmissione, ma tutte e due, già li ho conosciuti, avremo modo di intavolare qui un discorso su come superare vari ostacoli per ingrandire, per realizzare il sogno di Yemane. Era nostro dovere come Horn of Africa a ringraziare queste persone che lo stanno accompagnando, perché è il nostro anche abitudine, anche chi ti fa un piacere, è bene dargli il merito che ha fatto. Yemane ha un grande sogno e questo suo sogno lo vuole realizzare con un progetto articolato. Vuole arrivare a realizzare un'agroindustria e questa agroindustria l'ha chiamata Addey Agroindustria. Addey vuol dire mamma. Per produrre questi tipici prodotti dell'Eritrea. Il teff. Il teff, come sapete, è un cereale che ha un alto contenuto di ferro, cresce in Etiopia, teff lo chiamano, e cresce in Eritrea. E non basta, in aggiunta ha seminato anche peperoncini da fare peperoncini in farina dopo, macinati, oppure in un prodotto pastoso impastato con olio d'oliva nostro anche, e così lo chiamiamo in tigrigna ድልኽ. Ecco perché agroindustria non è solo vuole che produrre, ma e così, diciamo, distribuire, ma addirittura confezionarlo, e Yemane anche c'ha un progetto grosso di contattare i produttori di pizze, di pasta, di pane, per adattare questo prodotto di teff anche nelle alimentazioni europee, nella pasta e nelle pizze. E poi non finisce qua il suo sogno, vuol creare anche un agroturismo nel territorio, con tutte le tradizioni della cultura eritrea, costruendo ኣጉዶ con attività di ristorazione, di attività anche tradizionali eritrei, dove si possono vedere produzione o del caffè in futuro forse. E quindi noi oggi come Horn of Africa vogliamo contribuire a questo progetto diffondendo e informando adeguatamente i nostri ascoltatori e le nostre ascoltatrici per aderire a questo progetto e di contribuire alla sua realizzazione anche ognuno con le sue possibilità, perché questo è un orgoglio veramente per noi eritrei in particolare, però è un orgoglio per tutte le persone che guardano attentamente gli sforzi di persone in particolari condizioni. La nostra trasmissione oggi sarà in tigrigna, nella lingua eritrea. Abbiamo voluto dedicare quasi 10-15 minuti di introduzione per informare anche la nostra utenza, i nostri ascoltatori e ascoltatrici di lingua italiana. E come vi ho detto, questo è un progetto che possono partecipare a dare il contributo tutti quanti. Yemane non è che ha costruito questa azienda per arricchirsi, perché lui dice: "Io non so neanche, giorno per giorno vivo, però voglio lasciare un qualcosa di buono per i giovani che possono avanzare un lavoro per dimostrare anche le loro capacità, la loro coso, per coso, e quindi siamo nell'ambito di una politica economica. Quindi la prossima volta, signore e signori, parleremo in Tigrinya, però oggi vi lascio perché fra poco entreremo nella lingua tigrinya. Grazie per il vostro ascolto, arrivederci. መርሓባ ክቡራት ሰማዕትና፣ ሎሚ እምበኣር ኣብዛ መደብ ናይ ሎማዓልቲ ሓደ ዓቢ ጋሻ፣ ዕድሚኡ እኳ ንእሽቶ እዩ፣ ምንኣስና እዩ፣ ወድና እውን ክኸውን ይኽእል እዩ። ግን ብልቦናዊ፣ ብሕልናዊ ሓድሽ ነገር ስለ ዝፈጠረልና ኣብዛ ዓዲ ሰሚዕናዮ ዘይንፈልጥ። ሓደ ኤሪትራዊ መፂኡሲ ብሕርሻ ዝነጥፍ ኣይረኣናን። ሰብ እዚ ግን ካብ ንረኽቦ እዋ ኣነስ ኣብዚ ዘርኢ ናይ ሃገርና ኣብዛ ዓዲ ክዘርኦ ደሊ ኣለኹ ኢሉ ንሕክምና እዩ መፂኡ። ሰብ እዚ ከዓ ዋ ተጋዳላይ እዩ ነይሩ። ግቡኡ ፈፂሙ ንሕክምና ከዓ ከቢድ ጉድኣት ስለ ዘለዎ ሓደ እግሩ ብባምቡላ እዩ ዝኸይድ፣ ሓደ ኢዱ እውን ፀጋመይቲ ኣይሰርሕን እያ። ከምኡ እውን ካልእ ሕማማት እውን ኣለዎ፣ ኣብ ሕክምና እዩ ዝርከብ። 100 ካብ 100 ንስኻ ኢንቫሊዶ ኢኻ ኢሎሞ ብሕክምና። ሰብ እዚ ግን ኣነ ጥዑየ ክሰርሕ ደሊ ኢሉ መሬት ተኻርዩ ኣብ ሮማ እዩ፣ ጥቓ ሮማ እዩ ዘሎ። ሕርሽኡ ዘርኢ ካብ ዓዲ ሓቲቱ ጣፍን ጉዕ በርበረን ዘሪኡ ሓፊሹ ኣብ ፅቡቕ ኣንፈቱ እውን ኣሎ። ሕጂ የማነ ነዛ ናቱ ትካል ኣደይ ኣግሮ ኢንዱስትሪ ኢሉ ፅዊዕዋ። ኣደ ኣደ ክትከውን ትኽእል እያ፣ እታ ወላዲት ኣደ ከዓ ሃገር እያ። ሕጂ ባዕሉ እዩ ክነግረና። ንሕና ከም ሆርን ኦፍ ኣፍሪካ ቲቪ ሎሚ እውን ምስ ብፃይ ሓምዳን ንሕና ጀነራል ማናጀር ኣፋሊጥናዮ፣ ዋላ ሕጂ ምሳና ተደየለ ዝሰምዓና ኣሎ። ናይ ብሓቂ ነዚ ቅዱስ ነገር ከነባራታትዖ ብምባል ነዛ ናይ ሎሚ መደብ እዚኣ ምስኡ ሓደ ወግዒ ክንገብር ኢና። ግን ቅድሚ ወግዒ ምግባርና ሓንቲ ሙዚቃ ኣላ። ንሳ ኸዓ ናይ ዑስማን ዓብድራሒም እያ። ኣደይ ትብል ከነወፍየሉ ሓሲብና ኣለና። ስለዚ እዛ ሙዚቃ እስከ ንኽፈተሉ ፕሊስ። ኣደይ ሚውዚክ we offer to የማነ ወልደ ገብርኤል። መርሓባ የማነ ወልደገብርኤል። እዚ ናይ ሕርሻ መደብ ሎሚ ምሳና ቀሪብካ ንክትዛረበሉ ኣብዚ ብምርካብካ ብሽመይን ብሽም ኣካየድቲ ኣካል ናይዚ ሆርን ኦፍ ኣፍሪካ ከመስግነካ እፈቱ። የማነ እምበኣር እንቋዕ ደሓን መጻኻ እንዳበልኩ ንብጾትና ከፋልጠካ ናትካ ቪዥን ኣብ ታሽሙ ክትዛረብ ነብስኻ ከተለሊ ንዓኻ መድረኽ እገድፈልካ ኣለኹ የማነ። መጀመርታ የቐንየለይ ነዚ ዕድል ምፍጣርኩም፣ ሆርን ኣፍሪካ ከመስግነኩም እፈቱ። ብምቕጻል ነዚ ሓድሽ ናተይ ናይ ገዛእ ርእሰይ ተመክሮ ምሳኻትኩም ምስ ህዝቢ ክተላልዩኒ ደጊመ እውን ሕጂ እውን የቐንየለይ። ምፍታንኩም የቐንየለይ። ኣነ የማነ ወልደገብርኤል እየ ዝበሃል። ካብ ኣስመራ እየ መፅየ ንሕክምና ኢለ። ኣብዚ ዓዲ ከዓ ብሕክምና ዋላ ይምፃእ እምበር ናይ ስራሕ ወረቐት ስለ ዘይነበረኒ ናይ ስራሕ መንገዲ ክፈጥር ባዕለይ ወሲነ ማለት እዩ። እዚ ውሳኔ እዚ ሰባት ብዝተፈላለየ መንገዲ ወረቐት ክገብሩ ይኽእሉ ይኾኑ። ኣነ ግን ብስራሕ ኢለ ስለ ዝኣምን ኣብ ዘለኒ ጥዕና ዘለኒ ሽግር ኣለ ክብል ኣይደለኹን። ነብሰይ ኣሚነ ክወፅእ ደልየ። ነብሰይ ዝእምነሉ መንገዲ ከዓ ሓደ ክባላሓት ነይርኒ፣ ሓደ መንገዲ። ንሱ ከዓ ስራሕ እዩ ነይሩ። እዚ ስራሕ ከዓ ኩሉ ዓይነት መንገዲ ክረኽቦ ኣይከኣልኩን። በቲ ሓደ ተመክሮ ዝነበረኒ ግን ናይ ሕርሻ ንእሽተይ ተመክሮ ኣብ ግዜ ገድሊ ስለ ዝነበረኒ፣ ነዚ ኣበርክቶ እዚ ተጠቒመ ዘርኢ ሃገረይ ኣብ ኤውሮጳ ዝኣትወሉ መንገዲ ክፈጥር፣ ነዚ ንምድላው ከዓ ሓደ ሓሳብ ኣብ ሓንጎለይ ኣስፊረ ምስ ገለ ኣሕዋትና ክማኸር ፈቲነ ማለት እዩ። እዞም ኣሕዋትና እዚኦም በዚ ኣጋጣሚ እዚ ፌበን ዮሃንስ፣ ጓል ኣቦ ዮሃንስ ሱፐር ላትርያ ማለት እዩ። ሮዛሪ ዝበሃል ሓደ ጥልያን፣ ሃገራዊ ጥልያን ማለት እዩ። ነዚ ሓሳብ ናተይ ተቐቢሎም ነዚ ክውን ንክገብሩ ከቢድ ናይ ግዜን ናይ ሰልድን መስዋእቲ ሓገዝ ገይሮምለይ ማለት እዩ። ናብዚ በቒዑ ኣሎ። ድምፂ ግበር የማነ ሓወይ። እዋ። ሕቶታት ሓዋዊሱ ከይህሉ እምበር፣ በዚ መንገዲ ጀሚሩ ስራሕ ማለት እየ። ፅቡቕ። እቲ ስራሕ እዚ ሲ ዕላማ ናይ ስራሕ ከዓ ሓደ ሃገራዊ ዘርኢ ኣብ ማእከል ኤውሮጳ ኣፍሪካ ዜጋታትካን ነብስኻን ዜጋታትካን ናብ ሓደ መንገዲ ናይ ካልእ ናይ ስራሕ መንገዲ ምፍጣር ዝብል እምነት እውን ካብቲ ዘዕበኽዎ ኣብ ኣተሓሳስባይ ዝተረዳእክዎ ኣብ መንገደይ እዩ። ኩሉ ግዜ ኣብ ጽንኩር ግዜ እቶም ዘዕበዩና ኣካላት ገድሊ ኣብ ጽንኩር ግዜ ናይ ህይወት ኣብ ፈተነ ብዘጋጥመካ ሰዓት ንነገራት ብኸመይ ትብድሆም፣ ንነገራት ብኸመይ ትሓልፎም፣ ነብሰ ምትእምማንን ነብሰ መርኮሳን ዝበሃል ምሳና ስለ ዘዕበየና እቲ ገድሊ ኣብዚ መፂኻ እውን ነብስኻ ትኽእለሉ መንገዲ፣ ሃገር ተፅውዓሉ መንገዲ፣ ሕብረተሰብካ ትኾነሉ መንገዲ ምፍጣር ቅዱስ ተግባር ኢለ ስለ ዝኣምን፣ ነዚ ተግባር እዚ ከዓ ሕማመይ ዶ ስንክልናይ ዶ ድኻመይ ክሓስበሉ ኣይደለኹን። ሓደ ሰብ ሓይሙ ትብሎ መይቱ ትብሎ ካልእ ሕቶ እዩ። እንተ እንዳሰምዐ፣ ነዛ ናይ ሎሚ መዓልቲ ፀሓይ ዝሃቦ እግዚኣብሔር ክፅለዋ ክኢሉ ጥዑይ ኣለኹ ኢሉ ነብሱ ክእምና ክእል ኣለዎ። ነቲ ሕማምን ነቲ ስንክልናን ካብ ግምት ከየእተኹ ነዚ ጉዳይ እዚ የሕዋት ከም ዘለውኒ፣ ብድሕረይ እውን እዚ ህዝቢ እዚ ክኽተሎ ከም ዝኽእል፣ እዚ መንእሰይ እዚ ክኽተሎ ከም ዝኽእል፣ እዚ ሃገራዊ ዕማም እዚ ሃገራዊ ህይወት፣ ሃገራዊ ኣዝርእትኻ ኣላሊኻ፣ ሃገራዊ ብልጫታትካ ኣኽቢርካ፣ እምነትካ ኣኽቢርካ ምሕላፍ እውን እምነት ናተይ ስለ ዝኾነ፣ እምነት ናይቶም ዝመሃሩኒ ኣካላት ገድሊ ስለ ዝኾነ፣ ነዚ ንዕኡ ለቢሰ ክቕጽል እየ ዝደሊ። ካልእ መልክዕ ኣብ ህይወተይ ከእቱ ኣይደልን እየ ዝብል ውሳኔ ነዚ ስራሕ እዚ ኣበጊስኒ ማለት እዩ። ኣዝርእትና ከዓ ሓደ ካብቶም ዘይተመዝመዙ ናቹራል ዝኾነ ሓደ ባህርያዊ ነገር ዘለዎም ኣብ ዓለም ክፍለጡ ዝግብኦም ክነፍልጦም ዝግብኣና ንመንእሰያትና እውን ከምቲ ኣብ ካልእ ንቕሓቶም ክብርኹ ንስርሖም ኣብ ነብስኻ ምኽኣል እውን ንቕሓቶም ዝብርኸሉ መንገዲ ነብሶም ዝኽእሉ መንገዲ ክነውርሶም ናይዞም ዓበይቲ ሓላፍነት ኮይኑ ይስምዓኒ። ናይዞም ዓበይቲ ከዓ ኩሉ ሰብ ተታሪኹ ኣለዎ። ኩሉ ሰብ ኣብቲ ሃገራዊ ግቡእ ፈፂሙ እዩ። ግን ጋና ይቕፅል ኣሎ እቲ ውሽጢ ዘሎ ጋና ከዓ ክቕፅል እዩ ደገ ዘሎ። መንነትካ ብዝተፈላለዩ መንገዲ ትገልፆ ኢለ እየ ዝኣምን። ብክብርታት ምዕቃብ እውን ዝዓበየ ስለ ዝኾነ ክብርታትና ከዓ ኣብ መበቆልና ስለ ዘሎ መበቆልና ክንገልፅ ተላዕሊ ክኢልና መንነትና ኣብ ደቅና ናይ ምትሕልላፍ ተኽእሎ ዘሎ እንዳማህመነ ኮይኑ ይኸይድ ኮይኑ ስለ ዝስምዓኒ እዚ ኣብ ውሽጠይ ዝሓስቦ ግን ጋህዲ ክገብሮ እንተኮይነ ነዚ ዝበልኩ ሕርሻ ከበግሶ ነይሩኒ። እዚ ሕርሻ እዚ ሕርሻ ኢልካዮ ዝሕለፍ ኣይኮነን። ናብ ኣግሮ ኢንዳስትሪ ቀይርካ ኣማዕቢልካ ኣብ ምዕቡል ዓለም ኢና ዘለና። ኣብ ቴክኖሎጂ ዘለዎ፣ ኣብ ማይ ዘለዎ፣ ኣብ መሬት ዘለዎ ዞባ ኢና ዘለና። ነዚ ዕድላት ተጠቒምና ኣዝርእትና ንዓለም ነላልየሉ፣ ጸጋታት ንፈጥረሉ ደኣ እምበር ካልእ ነገር ኣይኮነን። በዚ ቢልና ከዓ እዚ ኣግሮ ኢንዳስትሪ ዝበሃል ከዓ ዓብዪ ኣጀንዳ ዘለዎ መንእስያት ኣሕዋትና ደቅና ዝወርሱሉ መንገዲ ናይዞም ዓበይቲ ሓላፍነት ኮይኑ ስለ ዝስምዓኒ ናተይ ተበግሶ ካብዚ ዝተበገሰ እዩ ክብለካ ኢለ ደረስ። ጽቡቕ የማነ፣ እምበር እዚ ፍርያት ሃገር እዚ መንነትና ዝገልጽ ስለ ዝኾነ ነዚ ከዓ ንኹሉ ዝምልከት እዩ። ብቐንዲ ነቶም መንእሰያት፣ ከምኡ እውን ነቶም ዓበይቲ፣ ነቶም ሰብ ሞያ፣ ነቶም ሰብ ጸጋታት ብተፈላለየ መገዲ ዘለዎ ኩርዓት ናይ ሃገር ስለ ዝኾነ ንኹሉ ስለ ዝምልከት ንሱ እዩ ከዓ እቲ ኣብዚ ኣምፂና ዘሎ። ካልኣይ፣ መሊሽካዮ ኢኻ እውን ኣነ ክሓተካ እውን ኢለ ነይረ። ምዚ ናይ ስንክልናኻን ምዚ ናይ ዘሎ ጸገም ናይ ጥዕናኻን ሲ እዚ ሓሳብ ክመፀልካ ከሎ ሲ ዋ፣ እንታይ እዩ ቁርብ ነዚ እውን ማለት ዝደራረኽ ኣብዚ መገዲ እዚ ዘቕርብ ድሓር ከዓ ቁርብ ከምዚ ዓንቶ ወይ ዝበልካዮ ኣብ ናይ ጥልያን እውን ኣብ መእተዊ እውን ገሊፀ ነይረ። ነጊርካኒ ነርካ ተሓባበርነት ተስፋ ዝህቡ ስለ ዝተረፉ እዮም። ካልኣይ እዚ ናይ ሎም መዓልቲ መደብና እውን፣ ንባዕሉ ናቱ ዋጋ ኣለዎ። ምኽንያቱ ሰማዕቲ ብዙሓት ኣለዉ እዚ ናይ ሆርን ኦፍ ኣፍሪካ። እዚ ኣድቨርታይዝመንት እውን ኣብ ፌስቡክ ምስ ዘርጋሕክዎ ብዙሓት ኣወንታዊ ናይ ምትብባዕ ኣርእዮም እዮም። ሕጂ እውን ከርእዩ ተስፋ ንገብር። ስለዚ፣ እዚ ጉዳይ እዚ ኣነ ተስፋ ኣለኒ ነዞም ሰማዕትና ነዚ ሓሳብ እዚ ንለባም ኣንፍኣሉ ንዓሻ ከዓ ደርጉሓሉ ስለ ዝኾነ በዚ ዝገለፅካልና ኩላና ተረዲኡና ኣሎ። ኣነ እውን ፅቡቅ ገይሩ ተረዲኡኒ ኣሎ። እታ ሕቶይ ግን ሕጂ ኣብ ናይ እታ ሽም ዝሃብካያ፣ እዛ ሽም ናይዛ ፕሮጀክት ሕርሻ ኣደይ ኣግሮ ኢንዳስትሪ ኢልካያ። እንታይ ማለት እዩ ኣደይ ኢልካ ስም ዝሃብካ? እንታይ ማለትካ? ብኸመይ? ኣብ ሕብረተሰብና እቲ ዝበዝሐ ክፋል ስራሕ ናይ ሃገርና ኣብ ኣተዓባብያና ዝበዝሐ ናይ ሕርሻ ህይወትና በዴታት እዩ ዝዕፀ ነይሩ፣ ዝካየድ ነይሩ። ኣቦታት ሓርሱ ኮኑ፣ ኣዴታት ይፅህያ፣ ኣዴታት ይዓፅዳ፣ ኣዴታት የእትዋ፣ ኣዴታት ይጥሕና፣ ኣዴታት ልንቅጣ፣ ኣዴታት ስንክታ። 6 ሰዓት ሰብኣይ እንተሰሪሑ 18 ሰዓት ግን ኣደ እያ ትሰርሕ ነይራ። ፅቡቅ ኣላ። ብኣንፃሩ እዚ ክብረት ነደ እዩ ዝግባእ እምበር ብናተይ ኣተሓሳስባ ናይ ኣቦ ግዜ ናይ ኣደ ግዜ ክረኣየ ከለኹ እዚ ዋላ እኳ ኣብ ማዕረ ዝምልከተና እንተኾነ ከም ኣቦታትን ከም ኣዴታትን እቲ ናይ ኣደ ሓለፋ ግን ረኣየኒ። እታ ኣደ ኣብ ኩሉ ህይወታ ፅንዕቲ እያ። እታ ኣደ ኣብ ኩሉ ተሓሳስባ ፅንዕቲ እያ። ንዝኣመነትሉ ንድሕሪት ኣይትምለስን እያ። እታ ኣደ፣ እታ ኩላትና ንፈልጠ ኣደ ማለት እዩ። ደቃ ንሃገር ሂባ ዕጢቓ ተፋኑ ኣደ እያ ነይራትና። በጀካ እቲ ከቢድ ዝኾነ ናይ ኣተሓሳስባ፣ መስፍናዊ ኣተሓሳስባ ጸቕጢ በዲሃ፣ መነባብሮ ጸገም በዲሃ፣ መግዛእታዊ ጸገማት በዲሃ፣ ንደቃ ተዕጥቕ ኣደ ጥራሕ ነይራትና። እዛ ሽም እዚኣ ክትጠፍእ ኣይደልያን። ኣደይሲ ኩሉ ግዜ ኣብ ነፍሲ ወከፍ ዓለም ተዘርጊሓ ኣደይ እንታይ ምዃና ትርጉማ ክትፍለጥ ኣለየ እደሊ። ዝኾነ ኤርትራዊ ከዓ ነዚኣ ከም ደልያ ርግጸኛ እየ። ብኡ ድሓለፍና ስለ ዝኾንና። ብራቮ፣ ጽቡቕ ኣለኻ። ሕጂ ኣብዛ ናይ ድሕሪ እዚ ርስ ነዚ ኩሉ ገይራ፣ እዛ ኣደ እዚኣ ኣብ ገጠር ከም ገይራ፣ ኣብ ከተማ እውን ፋብሪካ ሰሪሓ፣ ኣብ እንዳ ክሻ እንዳ ዓለባ ሰሪሓ፣ ደቃ ንሃገር ዝሃበት እያ። ኣጆኹም ዝበለት እያ። መስዋእታ ተነጊርዋ ካብ ብዕልልታ እተቐበለት ኣብ ዓለም ሓንቲ ኤርትራዊት ኣደ ጥራሕ። መስዋእቲ ደቃ ካብ ማህፀና ወፂኦም ብዕልልታ እትቕበል ኣብ ዓለም ብጀካ ኤርትራዊ ኣደ ኣይተሰምዐን። ልክዕ። ሕጂ ነዚ ክብሪ እዚ ክንህባ እንተኾይንና፣ ዋላ ትሕለፍ፣ እቲ ሽማ ግን ኣብ ቅድሜና ክኸውን ኣለዎ። ስለዚ ነዴታት ክብሪ እውን እዚ ኣደይ ትብል ቃል ንባዕላ ከቢድ ትርጉም ዘለዋ ኣብ ህይወትና፣ ኣብ ኤርትራውያን። ሕጂ እውን ንቕፅላ ዘለዋ ኣርካናት ገድሊ ተጋዲለን ዘጋደላ፣ ዝመርሓ ዘለዋ፣ ኣበርክቶአን ኣብ ሙሉእ ዓለም ዘለዋ ኣዴታት ንሰውራ ደው ደበላ፣ ዝሓለፋን ዘለዋን እየን ኣዴታት እየን። ነዛ ኣደይ ትብል ቃል ናብ ማማን ናብ ማዘርን ቀይርካያ ንዓይ ትርጉም ኣይትህበንን። እታ ኣደይ ትብል ቃል ግን ቃል ብቓላ ኣብዚ ኤሮጳን ኮሚኒቲ መዝጊብናያ ኣለና። ኣብ ሙሉእ ዓለም ክነመዝግባ ኢና። እቲ ዝኸኣለ ኣጀንዳ ናይ ኣደይ ካልእ ግዜ ክንዛረበሉ ኢና። ኣደይ ግን በዚ ኣጋጣሚ 8 መጋቢት እዩ እሞ ይቐርብ ኣሎ። ንኩለን ኣዴታት፣ ንኩለን ደቂ ኣንስትዮ እውን እንኳዕ ናብዛ ብሉፅ በዓልክን ኣብቅዓክን ኣብቅዓና እየ ክብል ደሊ። እወ፣ ድሕሪ ቁሩብ መዓልቲ ናይ 8 ማርች ስለ ዝኾነ፣ ኣነ ተስፋ ገብር ዋላ ኣብቲ ናይ በዓልን ነዛ ንገብራ ዘለና ናይ ሆርን ኦፍ ኣፍሪካ ቲቪ ከም ናይ እንቋዕ ኣብፀሓክን ጀጋኑ ኣዴታት ኢኽን። በዚ የማነ ወልደ ገብርኤል ከዓ ዝሃቦ መግለፂ ዓብዪ ሞጎስ እዩ እሞ፣ እንቋዕ ኣብፀሓክን ንብለን። እዚ ጸጋታት ኣዝርእትና ሲ ብቐንዱ ንዓለም ንምልላይ እዩ መስለኒ፣ ከምቲ ትገልጸልና ዘለኻ ሕልናኻ። ሓቀይ የማነ? እወ። እወ፣ ጽቡቕ ኣለኻ። ኦኬ። ስለዚ ውፅኢቱ ከዓ ኩርዓት ንሃገር እዩ እሞ፣ ስለዚ ብሕልፊ ንኩሎም ኤሪትራውያን ዋላ ዘይኤሪትራውያን ሓበን ናይ ኩላህና ስለ ዝኾነ፣ እዚ ተሳትፎ እዚ ንኩልኩም ፃውዒት ንገብረልኩም። ንሕና ከም ሆርን ኦፍ ኣፍሪካ ድሮ መሻርክቲ ኢና ክንብል ንኽእል ምስ የማነ፣ ምስ ኩሎም ከዓ እዞም ዝዋስኡ ናብዚ ዓባይ ናይ ውፅኢት ከተምፅእ እንተኮይና ኢደይ ኢድካ ኢልና ሻሞ ንበል ዝብል ለበዋ ኢና ንሕልፍ። ከምኡ ከዓ የማነ ውፅኢት ምህርትና ጥራሕ ዘይኮነ ኣብ ኣግሮ ቱሪዝም እውን ንምልዋጡ ከም ኣምባሳደራት ሃገርና ኮይንና ሲ ዝሰፍሐ ድምፂ ወይ ድማ ናይ መልእኽቲ ንምትሕልላፍ ንምግባር እዩ። ሕጂ እዚ ኣግሮ ቱሪዝሞ ክንብል ከለና እንታይ ማለትካ እዩ? እቲ ናይ ባህልና ሲ ብኸመይ ትገልጾ? እንታይ ክግበር ኢልካ ትሓስቦ ንኣግሮ ቱሪዝም ክኸውን? እቲ ትራዲሽናል እንታሽሙ ኣጉዶና ጌርና ናይ ማኣድና ናይ ባህልና ንመላለይ ድዩ? ቁሩብ ኣብዚኣ ክትገልጸልና ፈቱ። ኣዝርእትና መንነትና እዩ ዝብል ቋንቋ ንባዕሉ ደረስ። ኣዝርእትና ሃፍታም ዝኾነ ትሕዝቶ ዘለዎ ዘርኢ ጣፍ ኣለና። ዘርኢ ጣፍ ዋላ ዘርኢ ዳጉሻ ንብሎ፣ ዋላ ዳጉሻ እውን ኣለና፣ ዋላ እውን ካልእ በብዓይነቶም ኣዝርእቲ ኣለውና። እዞም ኣዝርእትና እዚኣቶም ስጋዕ ሕጂ ኣይተጠቐምናሎምን ናብ ደገ ውፂና። ዓለም ብሳብ ዝፈለጠተልና መግዛእታዊ ጉዳይ ስጋዕ ሕጂ ክፅቕጠና ፅኒሓ። መንነትናን ርእስና ከይነልዕልን ኣብ ርእስና ፅኒሓ። ንሕና ግን ፀጋታት ከም ዘለና እውን ንዓለም ክነሪኣ ኣይፈተናን ኣይከኣልናን። ንሕና እውን ካልእ ሰብ ምዃንና፣ ኣብ ካልእ ዓለም ካልእ ህይወት ከም ዘለና ክነሪኣ ኣይከኣልናን። ዓለም ብተግባር እያ ክትርእየካ ትደሊ፣ ብዘረባ ኣይኮነት ክትርእየካ ትደሊ። ነዚ ጣፍ እዚ ከዓ ምሩፅ ዝኾነ ዘርኢ ምዃኑ ምልላይ። ንኣብነት እዚ ጣፍ እዚ ኢትዮጵያውያን ኣብ ዓለም ኣፍሊጦሞ ብኢትዮጵያ ጥቀስ። ንሕና ግን ፍርቂ መሬት ሃገርና ጣፍ ንዘርእ ኢና። ኣብ ዓለም ኣውፂና ክነፍልጦ ኣይከኣልና፣ ክነመዝግቦ ኣይከኣልና። ክብርታትና ባዕልና ንሕሉ እምበር ሰብ ክሕልወልና ኣይንፅበን ኢና። በዝርእትና ከዓ ክብሪ ክንህቦ ስለ ዘለና፣ ክብሪ ክንረኽበሉ እንተኮይንና ክብሪ ንሃቦ። ክንጥቀመሉ እንተኮይንና ሓቢርና ንስራሕ፣ ነተሓጋገዘሉ። ኩሉ ኣብ ውሽጢ ዘሎ ሃገራዊ ግቡኡ ፍፅም ኣሎ። መንገዱ ገና ደኺመ ከይበለ 60 ዓመት ተጓዒዙ ኣሎ። ኣብ ደገ ዘለና እውን ብካልእ መንገዲ ንምፃያ ነዛ ዓለም፣ ብትሕዝቶ ፍርያትና ንምፃያ። ንክረግፁና ዝፍትኑ ሕብረተሰብ መንነትና ንርእዮም ኣብ ደገ፣ ኣብ ተግባር፣ ኣብ ባይታ። እዚ ዘርኢ እዚ ጣፍ ፓስታ ክኸውን ይኽእል ተረጋጊፁ፣ ባኒ ክኸውን ይኽእል ተረጋጊፁ፣ ፒሳ ክኸውን ይኽእል፣ ጣይታ ክኸውን ይኽእል፣ ከምቲ ልሙድ ቅጫ ክኸውን ይኽእል፣ ስብቆ ክኸውን ይኽእል። ካብ ሽኮርን ካብ ችልያት ዝበሃል ሕማም ነፃ ምዃኑ እውን ፍሉጥ ተመስክረሉ ዘርኢ እዩ። ኤርትራዊ ዘርኢ ጣፍ ግን ኣይተመዝገበን። ክነመዝግቦ ከዓ ሓላፍነትና እዩ። መሪሕ ተራ ናይዞም ዓበይቲ ሃልዩ፣ ሰዓብትና ከዓ መንእስያት እዩ። ኣብ ዝሃለና ሃሊና ንሕና እንተይተበጊስና መንእስያትና ክብገሱ ኣይክእሉን እዮም። ከምቲ ቀዲማይ ዝበልኩኻ ፖለቲካዊ ንቕሓቶም ንክብርኽ ዝተፈላለየ ጎስጓስ ሰሚዐ ፅቡቕ ነገር እዩ፣ ደስ ብለኒ እዩ። ጂኦፖለቲካ ሰሚዐ ፅቡቕ ነገር እዩ፣ ደስ ብለኒ እዩ። ትንታኔታት ዝግበር ኣብ ዝተፈላለየ ሜድያ፣ ሶሻል ሜድያ ናይ ሃገራውያን። ነዚ ስራሕ እዚ ግን ኣይረኣኹን። ዕድላት ስራሕ ዝፈጥር፣ ባይታ ናይ ቱሪዝሞ ዝፈጥር፣ ባይታ ናይ ሓደ ሃገር መንነት ዝፈጥር፣ ባይታ ናይ ፅቡቕ ነገር እዩ እሞ ብቁፅልትና ንዓለም ንበዳህያ፣ በዝርእትና ከዓ ንዓለም ነእምና። ክነእምና እንተኮይንና ግን ኣብ ባይታ ንስራሕ። ካብ ሓሸውየ ናይ ካልእ ጉዳያት ወፂና ኣብ ባይታ ንዝኾነ ኤርትራዊ ዝምልከቶ ስራሕ እዩ። መን እዩ ብዘየገድስ፣ ኣፍልጦ ኣለኒ፣ ክእለት ኣለኒ ዝበለ ኣብዚ ኣበርክትኡ ክገብር፣ ክኢላታት ብክእለቶም፣ ዓቕሚ ዘለዎ ብዓቕሙ፣ ዋላ ዓቕሚ የብሉ ብድምፁ ከማን ከድምፀልናን ክሕግዘናን ንደሊ ኣለና። እዚ ዘርኢ እዚ ብድምፅናን ብተግባርናን ጥራሕ እዩ ክዕወት ዝኽእል፣ ክሰፍሕ ዝኽእል። ኣብዚ ማእኸል ሕርሻ እዚ እቲ ናይ ቱሪዝሞ ዝቕየረሉ መንገዲ ከዓ ሕጊ ኣሎ ኣብዚ ዓለም። እዚ ጣፍ እዚ ምስ በቆለ ኣብ ማእኸል ዓዱ ኣይኮነን ዘሎ፣ ኣብ ደገ እዩ ዘሎ። ኣብ ደገ ካብ ሃለወ ንዕኡ ዝመስል፣ ነቲ ናይ ሃገራዊ ዘርኢ ዝመስል ገዛውቲ ክስርሓሉ ህድሞ ድዩ፣ ኣጉዶ ድዩ፣ ኣግነ ድዩ ይፍቀደና እዩ። ነፍሲ ወከፍ ሰብ ከዓ ኣብ ተዋሳኣይ ኮይኑ ናቱ ኣበርክቶ ተገብር። ብዙሓት መንእስያት ዝሰምዑኒ ኣለዉ፣ ፍሉጥ እዩ። ነዚ ንሞያ እዚ ደስ ዝብሎም ካብ ኩሉ እዚ ጣፍ እዚ ናብ ባንን ናብ ፒሳን ቀይሮም ዝተፈላለየ ጉጅለ ፈጢሮም ነቲ ፕሮጀክት ኣብ ርእሲ ፕሮጀክት እንዳወሰኹ ካልእ ህይወቶም ናይ ምምራሕ ተኽእሎ ከም ዘሎ ክኣምኑ ኣለዎም። ነዚ ንምዕዋቱ ነዚ ንምምዝጋቦም ከዓ ኩሎም ክኢላታትን መንእስያትን ኣብ ጎነይ ኮይኖም ሓገዞም ከበርክቱ በዚ ኣጋጣሚ ዝፅውዕ ማለት እዩ። ፅቡቕ። ኣነ እውን ምሳኻ ኩልኹም እዞም ናይ ሜድያ ሆርን ኣፍሪቃ ይኹኑ ካልኦት ኩሎም ናይ ሶሻል ሜድያ በዚ ኣጋጣሚ እዚ ኣበርክቶኦም ነዚ ጉዳይ እዚ ብፅኑዕ ክሕዙ። ምክንያቱ 2 ዓመት ሙሉእ ስለ ዘለኒ ኣይኮነን ዝኸይድ ነይረ። ሕልናይ ኣብ ቅድሚት ስለ ዘቐመጥክዎ እየ ዝኸይድ ነይረ። ዓላማይ ኣብ ቅድሚት ስለ ዘቐመጥኩ እየ ዝኸይድ ነይረ። እቲ ዝሓሰብክዎ ኣብ ሓደ ባይታ ኣብፂሐ ነዞም መንእሰያት እዚኣቶም መፀውዒ ሃገሮም ዝጠፍኡ ደቅና እውን መእከቢ ክኸውን እየ ዝምነ። ብመንነቶም ክኾርዑ ከዓ ይምነ ደቅና። እዞም ኣብዚ ዝፈርዩ ንወልዶም ዘለና ደቅና ሓደ ባይታ ጌርናሎም፣ ሓደ ንዕኦም ዝመስል ዓዲ ክንገብረሎም ሓላፍነት ናይዞም ዓበይትን ናይዞም መንእሰያት እዩ። ናይ ውልቀ ሰባት ኣይኮነን እዚ ጉዳይ። ብኸምኡ ክንእምኖ ኣለና ሓንጎልና። ነፍሲ ወከፍ ማሕበር ኮይኑ መፂኡ ኣብ ሙሉእ ኤሮጳ ዘሎ መንእሰይ ሸር እንዳኾነ ናቱ መንገዲ ዝመሃረሉ ዝምዕብለሉ መንገዲ ክፍጠረሉ ከዓ በዞም ናይ ሕጊ ክኢላታት፣ በዞም ናይ ሕርሻ ክኢላታት ከዓ ነናቶም ሓላፍነት ወፂኦም ነዚ መንእሰይ ከተባብዑ ንፅውዕ ማለት እዩ። ካልእ ኣብዚ ጉዳይ እዚ ብዘይቀልዓለም፣ ሕጂ እውን ደጋጊመ እቲ ዘረባ ዝርዳኣኒ ሰብ እንተይረክብ ነይረ እውን ኣይምተበገስኩን። ኣቐዲምካ ነጊርካ ኢኻ፣ እዚ ሓውና ኢጣልያዊ ሮዛርዮን ፌቨን ዮሃንስን እንተዘይርድኡኒ ኣይምተገብረን። ክውን ከዓ ኮይኑ ኣሎ። ነዚኣ ግን ካብ ኢድና ክትሃርመሉ ትኽእል መንገዲ የለን። ዝኾነ ኤርትራዊ ኣብ ጎንና ደው ኢሉ ኩሉ ኣበርክትኡ ዓቕሙ ዘለዎ ብዓቕሙ ብዝኾነ መንገዲ እዚኣ ትወፀላ መንገዲ ክንፈጥር ናይ ኩላትና ሓላፍነት እዩ እየ ድብል ዘለኹ። ኣግሮ ቱሪዝሞ ግን ከም ዝበልካዮ ዓቢ ስራሕ እዩ። መንእስያትና ግን እንተ ደኣ ኣማእዚንናዮም ርግፀኛ እየ ክወፅዎ ከም ዝኽእሉ። እንዳ ባኒ ዝገብር እንዳ ባኒ፣ እንዳ ፒሳ ዝገብር እንዳ ፒሳ፣ እንዳ ጣይታ ዝገብር እንዳ ጣይታ፣ ነናቱ ስራሕ። ዋላ እውን ሃገራውያን ቤት መግብታት ዘለዎም ነዚ ጉዳይ ተጠቒሞም ዝዓብይሉ መንገዲ ምፍጣር ናቱ ሓደ ካብቲ መንነትና እዩ። ቤት መግብታትና ንመንነትና ክገልፃ እየን ዓቢ ኣበርክቶ ንፅበየን። መንነትና ክገልፃ ግን በዝርእትና ብናትና ነእትዎ ምህርቲ ምስ ዝኸውን ንዕአን ፅቡቕ፣ ነቲ ሃገራዊ ተፈላጥነት ከዓ ፅቡቕ። ናቱ ንዘሎ ኣብ ርእሲ ዘለዎ ዘይኮነ ከፀብቁልናን ኣብ ጎንና ደው ክብሉን ከዓ በዚ ኣጋጣሚ እውን ንዕኦም እውን ሓሳብ ህቦም ማለት እዩ። ናቱ ናይ ኩላትና ውህደት እዩ ነዚ ዘርኢ እዚ ንላዕሊ ከውፅኦ ዝኽእል። ናይ ሓደን ክልተን ሰባት ጉያ ኣይኮነን ዘውፅኦ። ናይ ኩሉ ሰብ እዩ እሞ በዚ ኣጋጣሚ እዚ ምናልባሽ ምስ ዘለኒ ፀገም፣ ምስ ዘለኒ ናይ ጥዕና ሽግር፣ ምስ ዘለኒ ናይ ቁጠባ ሽግር ኪሎ እዚ እውን ክኸይዳ ብዙሕ ከድክመኒ ይኽእል እዩ። ግን ብዙሓት መንእስያት ነዚ ሰሚዖም ከብሪና፣ ክስዕቡና፣ ሓገዞም ክህቡና፣ ኩለን ሚድያታት ጎስጓስ ክገብራልና ተደጋጋሚ ዘረባ ይዛረብ ኣለኹ። ካልእ ትብሎ ተሊካ ከዓ ክንቅፅል። ፅቡቕ ኣለኻ። ቀዳማይ ነገር እቲ ናትካ ፕላን ናይ ነዊሕ ግዜ ሎንግ ተርም ፕላን፣ ናይ ሓፂር ግዜ ፕላን እውን እዩ። ቀዳማይ ነገር ሓደ ሰብ ይብገስ፣ ግን እቲ ሕልሚ እዩ፣ እቲ ናትካ ፕሮጀክት ኢኻ ትገልፅ ዘለኻ። እዚ ከዓ ካብቲ ፀጋታት ናይ ሃገር ሲ ኣብ ወፃኢ ኣርኣያ ሂብና ሲ ነቲ ምግቢ ናይ ወፃኢ ዝገብርዎ ፓስታ ወይ ድማ ባኒ ጥራሕ እንጀራ ዘይኮነ ጣፍ ንፓስታ፣ ንባኒ፣ ንፒሳ እውን ክሰርሕሉ ዝኽእሉሉ ምስኡ እቲ ምስቶም ሰብ ሞያ እንዳ ኣበልካ ከምዚ ንሰማዕትና እውን ክንገልፀሎም ድሮ የማነ ዋላ ምስቶም ፒሳ ዝገብሩ እውን ርክብ ገይሩ እዩ። ሕልንኡ ናይ ብሓቂ ነዊሕ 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 እዩ። እዚ ከዓ ነቶም ኩሎም ሰብ ፅቡቕ ድልየት ኣብ ስራሕ ዘተኩሩ እንድሕሪ ሓደ ሰብ ፕላን ኣለዎ፣ ፕላኑ እንድሕር ገሊፁ ንሱ ኣበርክትኡ ገይሩ ማለት እዩ። ሓደ ህንፃ ዋላ ናይ ፓላሶ ቅድም መሰረት ይግበር በቶም ሰብ ሞያ፣ ደሓር እቲ ፒላርስ ዝግበር፣ ከምኡ እውን ኣርኪትራቨ ዝበሃል ኣሎ፣ እቲ መንደቕ ኣሎ፣ እቲ ናይ ማዕፆን መስኮትን ኣሎ። ነፍሲ ወከፍ ነናቱ ሞዮ ገይሩ ዓብዪ ፓላሶ፣ ፅቡቕ ፓላሶ ክስራሕ ይኽእል እዩ። ስለዚ ሓደ ሰብ መሰረት እንድሕሪ ሂቡካ፣ እዚ ዓብዪ ግደ እዩ ንኹላህና። ነቶም ሰብ ሞያ፣ ሕጂ ኣብዚ ሞያ እዚ እውን ክነጥፉ ዝኽእሉ ብቐዳምነት እቶም ብሕርሻ ትምህርቲ ዝተማህሩ ውሕዳት ኣይመስለንን ኣለዉ። ኣብዚ ከባቢና እውን ኣለዉ። ሓደ እውን ልኢኸልካ ነይረ። ብዝኾነ ኮይኑ ደጋጊምና እውን ከይተሓለልና ክንዕድም ኢና። ንዕብየት ናይ ውልቂ ዘይኮነ፣ እዚ ናይ ሓባር ንኹሉ ኩርዓት ከዓ ንሃገር ስለ ዝኾነ። ምኽንያቱ ኤሪትራውያን ኣብ ዝኸድና ከይድና ሰራሕተኛ ብፃዕሪ ከዓ ፍሉጣት ኢና። ስለዚ ኩሉ ሰብ፣ ኩሉ ሞያ ዘለዎ ኣርኪቴክት በቲ ሞይኡ፣ በቲ ናይ ሕጊ ዝተማህረ፣ ብናይ ካልእ እውን ናይ ኢንተርናሽናል ሪሌሽን፣ ብናይ ቁጠባዊ መገዲ፣ እዚ ዓብዪ ፕላን እዩ፣ ናይ ሓፂርን ናይ ነዊሕን። ስለዚ ኩሉ ሰብ ኢደይ ኢዱ፣ ኢደይ ኢድካ ተባሃሂልና እንድሕሪ ሻሞ ኢልናዮ ነዚ ጉዳይ እዚ ኣብ ዓብዪ ደረጃ ክበፅሕ እዩ። ድሮ እውን ኣብ ዝመፅእ ዘሎ ግዜ ብጥልያን ክንገብሮ ኢና። ደጊምና እውን ምስ የማነ ብትግርኛ እውን ክንደግሞ ኢና። ኣብዛ ናይ ሎም መዓልቲ እዚኣ እዚ ሕርሻ እዚ ዕላምኡ ልክዕ ኣብ ምንታይ ክበፅሕ ከም ዝተደልየ ንምግላፅ እዩ ነይሩ። ቀዳማይ እቲ ፕሮዳክት ናህና በርበረ፣ ጣፍ ኣብ ምንታይ ከም ዝዘሮ። ካብዚ ሓሊፉ እውን እቲ ናይ ኣግሮ ቱሪዝም ምርኣይ፣ እቲ ክልተ ፕሮዳክት ጣፍን በርበረን ጥራሕ ዘይኮነ እውን ካልእ ኣዝርእቲ እውን ኣሎ ኣብ ሓሳብ ናይ የማነ። እሱ ከዓ በዓል ዳጉሻ፣ በዓል ኒሁግ፣ በዓል ዓተር፣ ከምኡ እውን ካልእ ካልእ ኣዝርእቲ ንምፍራይ ኣብዚ ዓዲ። ምኽንያቱ ኣብዚ ዓዲ ከዓ ናይ ማይ ፀገም ስለ ዘየለ ከምቲ ብዓድና ኣራቢሕካ ኣሐይልካ እውን ኣዳቒልካ ካልእ ነገር ክመፅእ ክእል እዩ። ቴክኒካዊ ናይ ሕርሻ ጉዳይ፣ ኣነ በዓል ሞያ ናይ ሕርሻ ኣይኮነን፣ ካልእ እዩ ሞያ። ኣብዚ ግን ንሱ እዩ ዝረአየኒ። እቲ ብናይ ፕሮዳክት ነገር ኣዳቒልካ ብዙሕ ነገር ክወፅእ ከም ዝኽእል። ፓስታ ንኣብነት ናይ ጥልያን ኣይኮነን መጀመርቱ፣ ብታሪክ ኣብ ቻይና እዩ ጥራሕ ፕሮዳክት ዝግበር ነይሩ። ጥልያን ኣምፅያቶ ኣብዚ ዓዲ ግን ኣብቲ ናይ ፒሳ ምግባር ድዩ፣ ኣብቲ ናይ ፓስታ እውን ብኸመይ ከም ዝግበር ድዩ፣ ንሰበልዎ ዓብዪ ውፅኢት ኣምፂሎም። እዚ ፓስታ ሕጂ ዓዲ ጥልያን ፍልጥቲ እያ። ካብ ቻይና ያውም ዓዲ ጥልያን ትፍለጥ። ፓስታ ኢታልያና ይበሃል፣ ፒሳ ናፖሌታና፣ ፒሳ ወዘተ ይበሃል። ስለዚ እዚ ሕልሚ እዚ ናይ ብሓቂ ጋህዲ ክኸውን ናይ ኩላህና ኣበርክቶ እዩ ዝደሊ ኢለ ደጋጊመ ፃውዒት ክገብር ይደሊ። እዚ ጉዳይ እዚ ከዓ ምምሃርን ናይቶም ዓበይቲ ኢልዎ እዩ የማነ። ኣቲና ኩላህና ክንመሃረሉ ንኽእል ባይታ እዩ። ከምኡ እውን እዚ ኣዝርእቲ እዚ ብግቡእ እንድሕሪ ተታሒዙ፣ ተመዝጊቡ፣ እቲ ፍርያት ልክዕ ከም ሓደ ብሬቬቶ ክግበሮ እውን ይኽእል እዩ። ስለዚ በቲ ዘለና ሪሶርስ ፀጋታት እውን፣ እቲ ቴክኖሎጂ ናይዛ ዓዲ ብናይ ሕርሻ ምዕብል ዝበለ ተጠቒምና ነቲ ኣዝርእትና ናይ ብሓቂ ኣብ ምዕቡል ደረጃ ክነብፅሖ ንኽእል ዝብል ኣተሓሳስባ እዩ ዘለና። ስለዚ እዚ ጉዳይ እዚ ንኩሉ ዘተባብዕ ኮይኑ ስለ ዝረአየና ንሕና ከም ናይ ሚድያ ናይ ሆርን ኦፍ ኣፍሪካ ኣብ ብዙሕ ክፍልታት ሃገር ስለ ዝረአ ንኩላህና ዋላ ነቶም ብፆተይ እውን ኣብ ኣሜሪካ ዘለዉ ይኹኑ ኣብ ኣውስትራልያ ነዚ ፕሮጀክት እዚ ክልእኸልኩም እየ እውን ንኩልኹም ኣብ ዘዘለናዮ ንኸነማዕብሎ፣ ንኸነፍልጦ ነዞም ብጾትና፣ ነዞም ኣሕዋትና ይምሕፀን። ካልእ እውን ቅድሚ ምድምዳምና የማነ፣ ትላቦ ተለካ ንዓኻ ተቓል ክገድፈልካ። ገለ እንዲና ካብቲ ክንዛረቦ ለቦ ኣለካ እንተኮይኑ። ጽቡቕ ሰምዓኒ ኣለኻ? እወ፣ ሰምዓካ ኣለኹ። ትምለሰኒ ኣሎ ግና። እ? ምለሰኒ ጸኒሑ። እወ፣ እቲ ትዛረቦ ዘለኻ ጽቡቕ ስምዓኒ ኣሎ። ቀጽል። ለቦዋ እንተለካ፣ ናይ ኣሽሙ። ለቦዋ ደይኮነሲ፣ ምናልባሽ ካብቲ ደይገለጽክዎ ዝተረፈ ነገር ሓደ ሓደ ወይ እንተለካ፣ እወ፣ ልክ። እዚ ሕርሻዊ ኣዝርእትና ናትና ጸጋታት ተጠቒምና ጎይታ ነብስና ንኹን እንዲቲ ዕላማና። ጎይታ ነብስኻ ትኾነሉ መንገዲ ከዓ ብኸመይ መንገዲ ከዓ ነዊሕ እዩ ርእስቱ። ኣብ በብግዜኡ ክንዛረበሉ ኢና። እወ። ናብዚ ጉዳይ እዚ ክንበጽሕ ግን ክምዝገብ ኣለዎ ኢና ንብል ዘለና። ክምዝገብ እንተኮይኑ ናቶም ነብሶም ዝኸኣሉ ክኢላታት ሒዞሞ ስለ ዘለዉ ነዚ ጉዳይ ክነተባብዖምን ክንደኽመሉን ስለ ዘለና፣ ነዚ ድኻም እዚ፣ ነዚ ጻዕሪ እዚ ከዓ ናይ ኩላትና ሓላፍነት እዩ እየ ዝብል ዘለኹ። ብሓደ ወገን፣ ሓደ ካብቶም ነዚ ጉዳይ እዚ ክደፍኣሉን ዘተባብዑን እውን ሓደ ክኢላ ሓውና ኣሎ ኣብዚ ከባቢ፣ ኣብዚ ኤሮጳ፣ ዶክተር ኣነንያ ዝበሃል ሓደ ዓብዪ ክኢላ ሳይንስ ናይ ሕርሻ እዩ። ምስ ነገርክዎ እውን ሓደ ክኸውን ከም ዝኽእል፣ ነመዝግቦ ከም ዝኽእል፣ ብዙሕ ስራሕ ከም ዝሓተና፣ እሱ ናይ ዝሓብኦ ነገር የብሉን። ቀዳማይ ናይዚ ጉዳይ እዚ ተሳታፊ ክኸውን ቃል ኣትዩለይ ዘሎ ሰብ እዩ። ካልኦት ሰባት እውን በዚ ኣጋጣሚ እዚ ንኩሎም ክኢላታት ናይ ሕርሻ ኣብዚ ዓውዲ ዝነጥፉ ኣብ ምምዝጋብ ናይዚ ሕርሻዊ፣ ደጊመ፣ ክተሓወሩኒ ይሓቶም። ኣብ ኣዝርእትን ኣብ ምዕባል ከዓ በዚ መንገዲ ናይ ክኢላዊ ዓቕሚ ተፈጢርና ሓደ ዓቢ ዝኾነ ዝርኢ ፈጢርና ኤርትራዊ መንነት ብካልእ መንገዲ ክንመፆ፣ እቲ መንነትና ንክልዓሉ መንገዲ ክንመፅእ፣ መንእስያትና ኣብ ፋሕፋሕ ዝበለ ህይወት ዘይኮነ ኣብ ጥርኑፍ ናይ ስራሕ መንገድን ጸጋታቶም ዝጥቀምሉ መንገዲ ምፍጣር ዝብል እምነት እዩ ዘለና። ብጣዕሚ ጽቡቅ። እወ፣ እዚ ኣማኢት ኣሽሓት ሰራሕተኛ ክሕዝ ዝኽእል ባዕልና ብንፈጥሮ፣ ባዕልና ብንሰርሖ ብናይ ኣዋርሕ ጉዳይ ክፍጠር ዝኽእል ጉዳይ እዩ። ነዚኣ ንምዝጋብ ግን ኩሉ ሰብ ክሕግዘኒ ሕጂ እውን በዚ ኣጋጣሚ ይነግር። ነዚ ስራሕ እዚ ክውን ንምግባር ኣብ ብዙሓት ሰባት፣ ብቴሌፎን ይኹን ብኣካል ንዝሓገዙኒ ሕጂ እውን ደጊመ የቐንየለይ ክብሎም ደሊ እየ። ኣብዚ ቦታ እዚ እውን ከም ናባሽ ከይጠቀስኩም ክሓልፍ ዘይደሊ፣ ኣብዚ መጀመርታ ንሕክምና ክመፅእ ከለኹ ነዚ ዓቢ ናይ ሕክምና ሓገዝ ዝገበረትለይ፣ ዶክተር ኤልሳ ጆርዳና በየነ ነዚ ሕክምና ንክረክብ መንገዲ ስለ ዘጥርሓተለይ ሕጂ እውን ዓቢ ነገር እዩ ተገይሩለይ። በዚ ኣጋጣሚ እዚ እውን ንዓ ዓቢ የቐንየለይ ክብላ ደሊ። ሓንቲ መንእሰይ ረኺበ እውን፣ እዛ መንእሰይ ፌቨን ዮሃንስ ሕጂ እውን ክደግሞ እየ። ነዚ ሓሳባተይ ክውን ንምግባር ኣብ ጎነይ ኮይና፣ ከይደኸመት ብሰልዳ ብጉልበታን ስጋብ ሕጂ ኣብ ጎነይ ኮይና ዝሰርሐት ምስ ሓውና ሮዛርዮ ዓብዪ ስራሕን ዓቢ ኣበርክቶን ብምፍጣሮም፣ ዓቢ ድኻም ብምፍጣሮም ነዚ ጉዳይ እዚ ንክዕወት ዓቢ ተራ ብምፅዋቶም ሕጂ እውን ደጋጊመ ንዖም ከመስግን እፈቱ። ከምኡውን ንሓውና ጥዑም ዝጊ እውን ነዚ መድረክ ፈጢሩ ዝተባብዓና ካርጎ ኣለዎ። እዚ ሓውና ነዚ ሜድያ እዚ ንክሰርሕ እንዳሓገዘኒ እውን ከየመስገንኩ ኣይተርፍን። ምክንያቱ ኩሉ ግዜ ብጎነይ ኣሎ። ካብቶም ኣብ ጎነይ ዘለዉ ሰባት ገለ ሰባት እየ ዝጠቅስ ዘለኹ፣ ፅቡቅ ነገር እዩ። መንእስያትና ግን ብዓብዩ ስምዑና፣ ብዓብዩ ኣብ ናትና ኣበርክቶ ኢዶም ክእትዉ፣ ኩለን ሜድያታትና ናይ ፀጋታትና፣ ክእለታዊ ዓቕሚ ወዲበን ንሰባት ኣተባቢዐን ንመንእስያትና ካብ ሓሸውየ ከድሕና እውን በዚ ኣጋጣሚ እዚ እፅውዕ። ንዝገበርካለይ ግዜ የቐንየለይ። በዚ ኣጋጣሚ እዚ ደረስ ሆርን ኣፍሪካ፣ ከምኡውን ሃገረ ኤርትራ ኤምባሲ ኣብ ሮማ ዘለዉ ብዘይቀልዓለም ብኩሉ ምድጋፎም ነዚ ሓሳብ ኣብ እውን ንምግባር እውን ዓቢ ኣበርክቶ ነይርዎም እዩ። ሚኒስትሪ ሕርሻ እውን ነቲ ኣዝርእቲ ብሕጊ ሰይዶም ናብዚ ዓዲ ክዘርኦ ምትብባዖም እውን ንዓይ እውን ሓደ ዓቢ መንገዲ እዩ እሞ ንኩሉ መንግስታዊ ትካል፣ ውልቀ ሰባት ስጋ ሕጂ ደገፍ ይገብሩለይ፣ የቐንየለይ። ብዓቢኡ ግን ብሕጂ እየ ዝጽበዮ ነዚ መንእሰይ፣ ብሕጂ እየ ዝጽበዮ ነዚ ሰብ። ብሽም ኣደይ ኣደይ ኢሉ ዝኣምን ሰብ ኣዴታትና ክብሪ ኣለወን። ኣዴኻ ማለት ሃገርካ እያ ከም ዝበልካዮ፣ ኣዴኻ ማለት ግን ኣደይ፣ ኣዴኻስ ኩሉ እያ። ነዛ ጽንዕቲ ኣደ ኸዓ ኩላትና ኣደይ ኢልና ኣብ ናትና ኣድቨርታይዝ፣ ኣብ ናትና ሸር፣ ኣብ ናትና ጎስጓስ ዓቢ ተራ ክንጻወት ኩሉ ኤርትራዊ ናተይ ኢሉ ክሕዞ። ካብ ልዕሊ ኩሉ ግን ተወዲብና ክንሰርሓሉ ንኽእል መንገዲ ፈጢርና ኣለና እሞ ሎሚ ጽባሕ ዝበሃሉ ግዜ ኣይኮነን። ሕጂ ኢና ንዛረብ ዘለና። ሕጂ ከዓ ክነተውሮ ኣለና። ሕጂ ከዓ ነዞም መንእሰያት እዚኣቶም ወዲብና ክነስርሖም እንተዘይክኢልና ንሕና ሓለፍቲ ኢና። ዓቢ ክሳራ ናይ ህይወት የጋጥመና ኣሎ። ዝተፈላለዩ ንሰምዖ ንሪኦ ዘለና ኢና። ደጋጊመ ኣለኹ ክርዳእኒ ዝረባ ግድነት ክኸውን ስለ ዘለዎ። ኩሉ ኤርትራዊ ከዓ ነዛ ጸገም ናተይ ኣብ ግምት እትዩ ኣብ ምትሕብባር ናተይ ነዛ ኣብ ምዝገባ ኣጋጢሙ ዘሎ ሓደጋ ሓደ ቴክኒካል ዝኾነ ጸገማት ክተሓባበረኒ፣ ንዕኡ ንዘድሊ ፋይናንሳዊ ጉዳያት ክተሓባበረኒ። ኩሉ ኤርትራዊ ናቱ እያ። በዛ ዘርኢ እዚኣ ከዓ ኮሪዑ ኣብ ዓለም ርእሱ ዘልዕለላ መንገዲ ክፈጥር ክኽእል ኣለዎ። ጎይታ ነብሱ ኮይኑ ከዓ ኣነ ኢሉ ክኮርዓሉ ብናይ ኣዲኡ ህይወት ትማሊ መዓንጣ ሸጥ ኣቢላ ዘዕበየቶ ወላዲት ክብሪ ክንህብ ኣለና። ደጊመ ደጋጊመ ሕጂ እውን በዚ ኣጋጣሚ እዚ ነዘን ኣዴታትና እንኳዕ ናብዚ በዓል እዚ ኣብቅዓና። የቐንየለይ ድረስ። የቐንየልና ንዓኻ፣ ናይ ብሓቂ ንኹላህና ምሂርካና ኢኻ። እዚ ብዚ ዘሎ ብኻልእ ስርሑ እንተዘይኮይኑ ከምቲ ዝበልኩኻ ከምኡ እውን ዋላ ነዞም ብፆተይ እውን ከካፍሎም ኣነ ሰንቢደ እየ። እዚ ናይ ሕርሻ ከምዚ ክገብር እየ ዋላ ኣብቲ ርእሲ ፀገመይ ምስ በለኒ ናይ ብሓቂ ኢለዮ እዋ እዚ ትዛረበኒ ዘለኻ ንዓይ ጥራሕ ዘይኮነ ንኩሉ ኣብዚ ስደተኛ ከምዚ ከማይ ዝኾነ ኣብ ዓዲ ጥልያን ሓድሽ ነገር እዩ። ስለዚ ብዙሕ ኣይተብል፣ ቀልጢፉ ሰብ ክርድኦ ተዘይከኣለ ተመክሮ የብልናን ብዛዕባ እዚ ከምዚ ዝኣመሰለ ስራሓት እሞ ከዓ ብነብስኻ እሞ ከዓ ምስቲ ዘለዎ ፀገም ከምቲ ዓንተወይ ዝገለፅናዮ ናይ ጥዕናን ናይ ኣካለ ስንክላን፣ ስንኩል ዝበሃል ሓደ ሰብ ናይ ኣእምሮ ስንክልና ጥራሕ ተለዎ እዩ እምበር ናይ ኣካል ስንክልና ሓላፊ። ስለዚ ንብፆት ንኩልኩም ሰማዕትና ኣብ ናይ ሆርን ኦፍ ኣፍሪካ ሕጂ ንድምድሞ ኢና ዘለና። ቅድሚ ምድምዳምና ግን ናይ ብሓቂ ኣብነታዊ ዝኾነ ፕላን፣ ኣብነታዊ ዝኾነ ፕሮጀክት ስለ ዘሎ እሞ ከዓ ሪሶርስ ኣብ ኢድና ዘሎ ንዓለም ከነፋልጠሉ ንኩላህና ዘኹርዓና ከም ሃገራዊ ጉዳያት ብቁጠባዊ ማለት እዩ። እዚ ብቁጠባዊ ፖለቲካዊ ቁጠባዊ መዳያት እዩ። ንሕና ብዙሕ ኣብዚ ከምዚ ኣይንነጥፍን ኢና። ኣብ ካልእ ናይ ፀጥታ ጉዳይ ኣብ ናይ ሃገርና ኣብ ገለ ኢና እቲ መብዛሕትኡ እቲ ፀገምና ዝንትዎ። ስለዚ ኣብዚ እዋን እዚ እውን ሰማዕትና ናይ ብሓቂ ክትሳተፉ ትደልዩ ኣብቲ ናይ ኮሜንት ናታትኩም ኣቡልና። ኣነ እውን እቲ ናህና ኢሜይል ክበኩም እየ። እቶም ክትሳተፉ ተበግሶ ትገብሩ ነፃ ኢኹም። እቲ ኮሜንት ናትኩም እውን ሓሳባትኩም ንክትገልፁልና፣ ዝተፈላለየ ሓሳብ፣ ተወሳኺ ሓሳብ ተሎ፣ ተመላኢ ነገር ኢልኩም ትሓስብዎ ተሎ፣ እዚ ተበግሶ ጥራሕ እዩ። ስለዚ ናይ ኩልኹም ሓላፍነት ስለ ዝኾነ ኣብዚኣ ንዓኻትኩም ሓላፍነት ኣሸኪምና ኣለና። ኣብ ዝመፅእ ዘሎ ስጋዕ ንራኸብ። መደብና ምስ የማነ ኣብዚ ንዓፁ። የቐንየልና፣ የቐንየልና የማነ፣ ብዙሕ እየ ዘመስግነካ ናይ ብሓቂ ኣብዚ ምሳና ቀሪብካ ዘበልካ ብሽመይ ጥራሕ ዘይኮነ ብሽም ኩሎም ኮሚቴ ናይ ሆርን ኦፍ ኣፍሪካ ብሽም ዓብዱልቃድር ሓምዳን እውን ብፃይና ኣብዚ ይሰምዓና ኣሎ፣ ምሳና እዩ ዘሎ። ናህና መደብ ስለ ዝኾነ ንስኻትኩም ግበርዎ ደሓን፣ ኣነ ይከታተለኩም ኣለኹ ብለና ኣሎ። ብሽም ኩላህና ምስጋና የቕርበልካ። በርትዕ፣ ንሕና እውን ኣብ ጎንኻ ኣለና ክብለካ ፈቱ። ኣጆኻ፣ ኣብዚኣ ንዓጽው። ንኹልኹም መርሓባ፣ ጉድባይ፣ የቐንየልና። We finish our program.